ሰላም ክቡራት ተኸታተልቲ ዳስኒ ኤክስትራ፣ ንሕጂ ኣብ ዝተዳለወ ዜናታት ምስ ኩናት እስራኤልን ሓማስን ብዝተሓዝ ዘሎ ሓድሽ ዜናታት፣ ኣብ ቀይሕ ባሕሪ ኣጋጢሙ ዘሎ ስግኣት ጸጥታን እስራኤል ዝተኸላኸለቶ ኣብ ቀይሕ ባሕሪ ዝተወንጨፈ ሚሳይላትን ድሮናትን ብዝተሓዝ ዘሎ ሓበሬታን፣ ኣብ ኬንያ ኣብ ቤት ማእሰርቲ ዝጸንሑ ኤርትራውያን ናብ ማዓስከር ስደተኛታት ተላኢኾም ምህላዎም ምግላጹን ካልእን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቁን ብክብሪ ይዕድመኩም። ኣብ መንጎ እስራኤልን ሓማስን ዝካየድ ዘሎ ኩናት ይቕጽል፣ ከምኡ ድማ ሰራዊት እስራኤል ብኣጋር ናብ ቃዛ ኣትዩሉ ኣብ ዘሎ እዋን፣ ኣሜሪካ እስራኤል ንምሕጋዝ ወተሃደራታ ናብ ቃዛ ናይ ምስዳድ መደብ ከም ዘይብላ ምክትል ፕሬዚደንት ኣሜሪካ ካማላ ሃሪስ ገሊጻ። ንሳ ምስ ሓደ 60 ደቃይቕ ዝበሃል ናይ ቴሌቭዥን መደብ ኣብ ዝገበረቶ ቃለ ምሕተት፣ ናብ እስራኤል ወይ ናብ ቃዛ ናይ ውግእ ሰራዊት ንምልኣኽ ዝኾነ መደብ የብልናን፣ ከምኡ ዓይነት ዕላማ እውን የብልናን ክትብል እያ ገሊጻ። ይኹን እምበር ሕቡራት መንግስታት ኣሜሪካ ንእስራኤል ምኽርን ዲፕሎማስያዊ ደገፍን ትህብ ከም ዘላ እያ ገሊጻ። ንሳ ኣብ መግለጺኣ፣ እስራኤል ብዘይ ዝኾነ ሕቶ ነብሳ ክትከላኸል መሰል ኣለዋ። እዚ ክበሃል እንከሎ ድማ ኣብ መንጎ ሓማስን ፍልስጤማውያንን ምትሕውዋስ ከይህሉ ኣዝዩ ኣገዳሲ እዩ። ፍልስጤማውያን ማዕረ መለክዒታት ድሕነትን ጸጥታን ርእሰ ውሳነን ክብርን ይግብኦም። ሕግታት ኩናት ክኽበር ከም ዘለዎን ዝኣቱ ሰብኣዊ ሓገዝ ክህሉ ከም ዘለዎ ድማ ንእስራኤል ብንጹር ሓቢርናያ ኢና ድሕሪ ምባል፣ ኣሜሪካ እቲ ግጭት ናብ ካልእ ከባቢታት ከየስፋሕፍሕ ክትከላኸል ምዃናን ኢራን እውን ኣብዚ ጉዳይ ኢዳ ከይተእቱ ኣጠንቂቓታ ምህላዋን እያ እዛ ምክትል ፕሬዚደንት ገሊጻ ዘላ። ባይቶ ጸጥታ ውድብ ሕቡራት ሃገራት ብወገኑ ብዛዕባ ሰብኣዊ ቅልውላው ወሽመጥ ቃዛ ክዝቲ ምዃኑ ተሓቢሩ። ኣብቲ ብሕቡራት ኢማራት ዓረብ ዝተሓተተ ኣኼባ፣ ባይቶ ጸጥታ በቲ ንፍልስጤማውያን ሓገዝ ዝህብ ትካል ውድብ ሕቡራት ሃገራት ሓድሽ ሓበሬታ ክቐርበሉ እዩ። ዋና ጸሓፊ ውድብ ሕቡራት ሃገራት ኣንቶኒዮ ጉቴረዝ፣ እስራኤል ብማሕበረሰብ ዓለም ዝድገፍ ኣዝዩ ኣድላዪ ዝኾነ ሰብኣዊ ሓገዝ ኣብ ክንዲ ምፍቃድ፣ ወተሃደራዊ ስርሒታታ ኣሐይላ ምቕጻላ ዘሕዝን ምዃኑ እዩ ገሊጹ። ውድብ ሕቡራት ሃገራት ኣብ ሰሜን ቃዛ መንበሪ ኣባይቲ ብመጥቃዕቲ ነፈርቲ ይዓኑ ከም ዘሎ መርትዖታት ከም ዝረኸበ ይገልጽ። ትማሊ ሰንበት ዝበዝሓ ናይ ረድኤት መካይን ተባሂለን ዝተገልጻ 30 ናይ ረድኤት መካይን ናብ ቃዛ ኣትየን እየን። ቅድሚ ሓደ ሰሙን ናብ ቃዛ ዝተወሰነ ሰብኣዊ ሓገዛት ክኣቱ ካብ ዝፍቀድ ንድሓር ድማ፣ እቲ ትማሊ ዝኣተወ ሰብኣዊ ረድኤት እቲ ዝዓበየ ምዃኑ ውድብ ሕቡራት ሃገራት ገሊጹ ኣሎ። ቤት ጽሕፈት ምውህሃድ ሰብኣዊ ጉዳያት ውድብ ሕቡራት ሃገራት ወይ ኦቻ፣ ማይን መግብን ናውቲ ሕክምናን ዝጸዓና ልዕሊ 30 ናይ ጽዕነት መካይን ብመሳገሪ ዶብ ረፋሕ ብግብጺ ኣቢለን ናብ ቃዛ ከም ዝኣተዋ እዩ ገሊጹ። ብ21 ጥቅምቲ ናብ ቃዛ ሓገዝ ክኣቱ ካብ ዝጅምር ብድምር 117 ናይ ጽዕነት መካይን ብግብጺ ኣቢለን ብመሳገሪ ረፋሕ ናብ ቃዛ ኣትየን ኣለዋ። ሰራዊት እስራኤል ብወገኑ ብሰንበት ጥራይ 600 ዕላማታት ሓማስ ከም ዝደብደበ ከፍልጥ እንከሎ፣ ብተመሳሳሊ ብቐዳም ኣስታት 450 ዕላማታት ከም ዘጥቅዐ ገሊጹ ኣሎ። ሑዝብላህ ዝተባህለ ኣብ ሊባኖስ ዝርከብ ዕጡቕ ጉጅለ ድማ ብወገን እስራኤል ዝመጸት ሰብ ኣልቦ ነፋሪት ሃሪሙ ከም ዘውደቐ ክገልጽ እንከሎ፣ ብወገን እስራኤል ግና ብዛዕባ እዚ ዝወጸ መግለጺ የለን። ብተወሳኺ ሰራዊት እስራኤል ኣብቲ ናብ ሎሚ ኣብ ዘውግሐ ለይቲ ኣብ ዘካየዶ መጥቃዕቲ ኣጋር ብዓሰርታት ዝቑጸሩ ዕጡቓት ሓማስ ከም ዝቐተለ ኣፍሊጡ ኣሎ። ሰራዊት እስራኤል ኣብቲ ኣውጺእዎ ዘሎ መግለጺ፣ ኣብ ወሽመጥ ቃዛ ምስ ግብረ ሽበራውያን ኣብ ዝተኻየደ ውግእ፣ ሓይልታት ምክልኻል እስራኤል ኣብ ህንጻታትን መትረባትን ዓሪዶም ከጥቅዕዎ ንዝፈተኑ ዓሰርተታት ግብረ ሽበራውያን ቀቲሉ እዩ ዝብል። ኣብቲ መግለጺ፣ ነፋሪት እስራኤል ኣብ ባይታ ብዝነበሩ ወተሃደራት ተሓጊዛ ኣብ ውሽጢ ልዕሊ 20 ግብረ ሽበራውያን ሓማስ ንዝነበርዎ ሓደ ህንጻ ኣጥቂዓ ኣላ ኢሉ። ብተወሳኺ ኣብ ጥቓ ኣልኣዝሃር ዩኒቨርሲቲ ጸረ ታንኪ ዝትኮሰሉ ዝነበረ ወተሃደራዊ ማእከል ሓማስ ብነፋሪት ከም ዝተወቕዐ እቲ መግለጺ ሓቢሩ። ካልእ ምስዚ ኲናት ብዝተሓሓዝ ድማ፣ ሕጂ እውን ኣብ ቀይሕ ባሕሪ ናብ እስራኤል ዘቕንዐ ሚሳይላትን ድሮናትን ብስርዓተ ምክልኻል እስራኤል ተሃሪሙ ምህላዉ ተገሊጹ። ብወገን ናይ እስራኤል ማዕከናት ተዘርጊሑ ኣብ ዘሎ ሓበሬታ፣ እቲ በቶም ኣብ የመን ዝርከቡ ሑቲ ተባሂሎም ዝግለጹ ናይ የመን ዕጡቓት ዝተወንጨፈ እዩ ዝተባህለ ድሮናትን ሚሳይላትን፣ ዕላምኡ እታ ኣብ ቀይሕ ባሕሪ እትርከብ እስራኤላዊት ወደብ ኢላት ከም ዝነበረ ተገሊጹ። ኣብ መንጎ እስራኤልን ሓማስን ኲናት እንዳሓየለ ኣብ ዝመጻሉ ዘሎ እዋን፣ እቶም ኣብ የመን ዝርከቡ ብኢራን ዝድገፉ ሑቲ ናይ እስራኤል እዩ ዝበልዎ ዕላማታት ንምውቃዕ ሚሳይላትን ድሮናትን ኣብ ምስዳድ ዝርከቡ ኮይኖም፣ ብቕድሚ ትማሊ ዝሰደድዎ ድሮናት ድማ ኣብ ንዌባ ከምኡ ድማ ታባ ኣብ ዝበሃላ ኣብ ገማግም ቀይሕ ባሕሪ ዝርከባ ናይ ግብጺ ዓድታት ከም ዝወደቐ ተገሊጹ እዩ። ግብጺ እውን እቲ ፍጻመ ከም ዘጋጠመ ከተረጋግጾ እንከላ፣ ኣብ ሓንቲ ካብተን ዓድታት ዝወደቐት ድሮን ድማ ንሽዱሽተ ሰባት ከም ዝጎድአት ወሃቢ ቃል ግብጺ ገሊጹ እዩ። ወሃቢ ቃል ሰራዊት እስራኤል ኣፊቻይ ኣድርዒ ብወገኑ፣ ሰራዊት እስራኤል ኣብ ቀይሕ ባሕሪ ብተደጋጋሚ ናይ ድሮን ስግኣት ከም ዘሎ ስለ ዘረጋገጸ፣ ነዚ ንኽከላኸላ ነፈርቲ ውግእ ከም ከም ዘበገሰ እውን ገሊጹ። ነዚ ኣብ ቀይሕ ባሕሪ ስግኣት ፈጢሩ ዘሎ ናይ ሚሳይላትን ናይ ድሮናትን ምውንጫፍ ብወገን እስራኤል ይኹን ኣሜሪካ እቲ ተግባር በቶም ኣብ የመን ዝርከቡ ብኢራን ዝድገፉ ሑቲ ዝግበር ዘሎ ዝብል ክስታት ዝቐርብ ኮይኑ፣ እቲ ጉጅለ ግና ክሳብ ሕጂ ነዚ ጉዳይ ኣመልኪቱ ዝሃቦ ዕላዊ መግለጺ የለን። ከም ዝፍለጥ ኣብ የመን ዝርከብ ብኢራን ዝድገፍ ዕጡቕ ጉጅለ ሑቲ ክሳብ ኣማኢት ኪሎ ሜተራት ክጓዓዝ ዝኽእል ብኢራን ዝተዋህቦ ሚሳይላትን ናይ ውግእ ድሮናትን ከም ዝውንን እዩ ዝግለጽ። ምስዚ ኣብ ቀይሕ ባሕሪ ዝረአ ዘሎ ስግኣት ብዝተሓሓዝ ድማ ዮርዳኖስ እውን ነቲ ኣብ ገማግም ቀይሕ ባሕሪ ዝርከብ ወደባታን ልኡላዊ መሬታን ካብ ዝኾነ ናይ ሚሳይል ይኹን ናይ ድሮን መጥቃዕቲ ንምክልኻል ንሕቡራት መንግስታት ኣሜሪካ ፓትሪዮት ዝበሃል ጸረ ሚሳይላት ዝኾነ ስርዓታት ክትህባ ሓቲታ ምህላዋ ተገሊጹ። ኣሜሪካ ብወገና ኣብ ቀይሕ ባሕሪ ጸረ ሚሳይል ዝዓጠቓ መራኽብ ውግእ ኣዋፊራ ምህላዋ ዝግለጽ ኮይኑ፣ USS ባታን USS ካርተር ሆል ዝበሃላ ክልተ ናይ ውግእ መራኽብ ድማ ካብ ወሽመጥ ዓደን ናብ ቀይሕ ባሕሪ ኣትየን ከም ዘለዋን ኣብዚ ቀረባ እዋን ድማ ናብተን ኣብ ምብራቕ ማእከላይ ባሕሪ ኣብ ከባቢታት እስራኤል ተዋፊረን ዘለዋ ነፈርቲ ውግእ ዝስከማ መራኽብ ክጽንበራ ምዃነን ተገሊጹ ኣሎ። ኲናት እስራኤልን ሓማስን ካብ ዝጅመር ኣትሒዙ ኣብ የመን ዝርከብ ዕጡቕ ጉጅለ ሑቲ ንሓማስ ክድግፍ ብወገን ቀይሕ ባሕሪ ብተደጋጋሚ ሚሳይላትን ድሮናትን ክትኩስ ተራእዩ ዝነበረ ኮይኑ፣ ኣብ ዝሓለፈ ቀረባ እዋን እውን ኣብ ሰሜናዊ ክፋል ቀይሕ ባሕሪ ሕቡራት መንግስታት ኣሜሪካ እትውንና USS ካርነይ እትበሃል ጸረ ሚሳይላት ዝዓጠቐት መርከብ ውግእ ንገለ ሚሳይላትን ድሮናትን ሑቲ ተኸላኺላ ነይራ እያ። ንልዕሊ ክልተ ሰሙን ኣብ ሰሜናዊ ምዕራብ ኬንያ ከተማ ሎድዋር ኣብ ትሕቲ ቀይዲ ዝጸንሑ 60 ኤርትራውያን ናብ መዓስከር ስደተኛታት ካኩማ ከም ዝተላእኩ ተገሊጹ። እቶም ንልዕሊ ክልተ ሰሙን ኣብ ትሕቲ ቀይዲ ዝጸንሑ ስደተኛታት ሕቶ ዕቕብኦም ኣብቲ መዓስከር ክረአ ምዃኑ ካብ ማዕከናት ዜና ኬንያ ዝተረኽበ ሓበሬታ የረድእ። ብጀካዚ ምስኣቶም ሸሞንተ ትሕቲ ዕድመ ህጻናት ከም ዝነበሩን ንከባቢ ክልተ ሰሙን ድማ ኣብ ሕማቕ ኩነታት ተታሒዞም ምንባሮም ዘ ኔሽን ዝተባህለ ማዕከን ኣቃሊሑ ኣሎ። ሰብ መዚ ማሕበር ቀይሕ መስቀል ኬንያ ኣተሓሕዛ ሰብኣዊ መሰላት ንምርግጋጽ ኣብ ኣብያተ ማእሰርቲ ብስሩዕ ኣብ ዘካየድዎ ፈተሻ እዮም ነቶም ሸሞንተ ኤርትራውያን ትሕቲ ዕድመ ህጻናት ኣብ ቤት ማእሰርቲ ሎድዋር ኣብ ሕማቕ ኩነታት ዝረኸብዎም። ሰብ መዚ ቀይሕ መስቀል ኬንያ ነዚ ኣመልኪቶም ኣብ ዝሃብዎ መግለጺ፣ ነቶም ካብ ወለዶም ወይ ኣዝማዶም ተፈልዮም ዝተረኽቡ ህጻናት መንጸፍ፣ ኮቦርታ፣ ላምስያ፣ ናውቲ ንጽህናን ካልእ መሰረታዊ ነገራትን ሓገዝ ከም ዝገበሩሎም ኣፍሊጦም። እቶም ኣብ ቤት ማእሰርቲ ኬንያ ዝተረኽቡ ሓንቲ ጓል 1 ዓመትን መንፈቕን ቆልዓ እትርከቦም ትሕቲ ዕድመ ኤርትራውያን ህጻናት ምስ ካልኦት 60 ኤርትራውያን ዝሓለፈ 5 ጥቅምቲ እዮም ብዘይሕጋዊ መንገዲ ንኬንያ ክኣትዉ ፖሊስ ዝተታሕዙ። እቶም ሸውዓተ ህጻናት ድማ ካብ 10 ክሳብ 17 ዓመት ዕድመ ዘለዎም ምዃኖም እውን ሓበሬታ ፖሊስ የረድእ። እቶም ህጻናት ካብ ወለዶም ወይ ኣዝማዶም ተፈልዮም ኣብ ዘይተዛዘመ ህንጻ ተታሒዞም ምንባሮምን ፖሊስ እቲ ከባቢ ነዞም ህጻናት ንምክንኻን ኣመና ተጸጊሙ ምንባሩን ክግለጽ ጸኒሑ እዩ። እቶም ኣብ ቤት ፍርዲ ዝቐረቡ ወለዲ ወይ ኣዝማድ እዞም ህጻናት ናብ ኬንያ ብዘይሕጋዊ መእተዊ ሰነዳት ኣትዮም ብዝብል ተኸሲሶም ኣብ ቤት ማእሰርቲ ሎድዋር ተዳጒኖም እዮም ጸኒሖም። ትካል ሰብኣዊ መሰላት ኬንያ ኣተሓሕዛ እቶም ኤርትራውያን ህጻናት ከም ዘሻቐሎ ብምግላጽ፣ ኣብቲ ጸበብቲ ክፍልታት ቤት ማእሰርቲ መደበር ፖሊስ ዘጋጥሞም ዘሎ ኣተሓሕዛ ንጥዕናኦምን ስነ-ኣእምራዊ ኩነታቶምን ኣሉታዊ ጽልዋ ከም ዘለዎ ኣተሓሳሲቡ። እቶም ኤርትራውያን ናብ መዓስከር ስደተኛታት ካኩማ ክውሰዱ ዝተወሰነ፣ እቲ ዝጸንሕሉ ቤት ማእሰርቲ ክሕዞም ስለ ዘይክእል፣ እቶም ስደተኛታት ክፍትሑን ጉዳዮም ብUNHCR ክፍሊ ጉዳይ ስደተኛታት ኬንያ ክረአን ቤት ጽሕፈት ኣኽባሪ ሕጊ ድሕሪ ምጥላቡ እዩ። ምስቲ ጉዳይ ዘይሕጋዊ ምስግጋር ደቂ ሰባት ብዝተሓሓዝ ሰለስተ ኬንያውያን ተታሒዞም ከም ዘለውን ሕጋዊ ሰነድ ዘይብሎም ወጻእተኛታት ናብ ኬንያ ኣእቲኹም ዝብል ክሲ ተመስሪቱሎም ከም ዘሎን ተገሊጹ ኣሎ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።